መንግስት ፌደራል ኣብ ውዕሊ ፕሪቶሪያ መልኪቱ ዝሃቦ መግለፂ ኣዘራራብነቱ ቀፂሉ ኣሎ። ኣብቲ መግለፂ ውዕሊ ፕሪቶሪያ ሙሉእ ንሙሉእ ተፈፃሚ ከይኸውን ግዜያዊ መንግስቲ ትግራይ ዕንቅፋት ምዃኑ ገሊጹ እዩ። እቲ መግለፂ ከም ልሙድ ኢትዮጵያ ብዝኾነ ይኹን ሓይሊ ተደፊራ ዘይትፈልጥን ድሕሪ ሕዚ እውን ክድፈር ከም ዘይትኽእል ብዝገልጽ ትረኻ ዝጀምር ኮይኑ መንግስቲ ኢትዮጵያ ድማ ቅድሚ 3 ዓመት ዝጀመረ ኩናት ትግራይ ቅድሚ ምጅማሩ ተደጋጋሚ ፃውዒት ይገብር ምንባሩ ይሕብር። በዚ ድማ ሽማግለታት ዓድን መራሕቲ ሃይማኖትን ብተደጋጋሚ ኣብ ትግራይ ተረኺቦም ሸምጊሎም እዮም። ኣዴታት እናበኸያ ለሚነን እየን። መንግስቲ ፌደራል ድማ ትዕግስቱስ ካብ ዝውድእ ንሰላም ዝኣኽሉ ኩሉ ከም ዝገበረ እቲ ድራማዊ ዝመስል ትረኽቡ ኣብቲ መግለፂ ኣካቲትዎም እዩ። እቲ ድሕሪ ወፍሪ ኣሉላ ሽንፈት ገጢምዎ ካብ ትግራይ ተፀራሪጉ ከም ዝሃደመ ዝፍለጥ ሰራዊት ኢትዮጵያ ንሰላምን ንጥቕምን ህዝቢ ትግራይ ኢሉ ካብ ምድሪ ትግራይ ከም ዝወፀ እቲ መግለፂ ሚዛኑ ዝሰሓተ ምሲልዎ ኣሎ። ኣብቲ ዕፅዋን ክባን ዝነበረሉ እዋን ናብ ትግራይ ሰብኣዊ ሓገዝ ከይኣቱ ብፌደራል መንግስቲ ይስራሕ ምንባሩ ሚድያታት ዓለም ህራስ ካብ ዝስእና ዝፀብፀቦ እኳ እንተነበረ ኣብቲ መግለፂ ግን ካብ ጥቕሚ ትግራይ ዝበልፅ የለን ብምባል ናብ ትግራይ እኽሊ ክኣቱ ይገብር ምንባሩ ተሓቢሩ እዩ። ብምቕጻል እውን ግዜያዊ መንግስቲ ትግራይ ኣብ ሓደ ነገራት ንድሕሪት እንዳተረፈ ውዕሊ ፕሪቶሪያ ከይፍፀም እኳ እንተገበረ መንግስቲ ፌደራል ግን ንትግራይ ዝግበር ድጋፍ ከይቋረፀ ይሰርሕ ምህላይ ብምሕባር ንግዜያዊ መንግስቲ ትግራይ ተሓታቲ ገይሩ እዩ። ኣብ ዙርያ እቶም ክሳብ ሕዚ ምድሪ ትግራይ ዘለዉ ሰራዊት ሻዕብያን ዕጡቃት ኣምሓራን ዝምልከት ኣከራካሪ ቦታዎች ብዝብል ሽም ዝተዋሃቦት መግለፂ እቲ ኣከራካሪ ቦታታት ዝተባሃለ ኣብ ኢድ ሰራዊት ሻዕብያን ዕጡቃት ኣምሓራን ዘሎ መሬት ዘላቂ ሰላም ከምፅእ ብዝኽእል ንኩሉ ዝጠቅምን መፍትሒ ክወሃበሉ ብዝብል ሓሳብ ሰፊሩ ኣሎ። ኣቃዊ ውዕሊ ፕሪቶሪያ እንትንሪኦ ግን ኣብ ግዛኣታዊ ሓድነት ግልፂ ዝኾነ መብርሂ ኣቐሚጡ ንረኽቦ። እዚ ድማ እቲ ኣከራኻሪ ቦታ ዝተባሃለ ምድሪ ትግራይ ናብ ቅድሚ ኩነታት ዝነበረትሉ ከለላ ተመሊሱ ዝለዓል ሕቶ እንተሃልዩ ድማ ብሕገ መንግስቲ ፌደራል ክፍታሕ ከም ዝግብኦ ሰፊሩ ንረኽቦ። ይኹን እምበር እቲ ናይ ሕዚ ፍትሓውነት ጎዲልዎ ዘሎ መግለፂ መንግስቲ ኢትዮጵያ ኣብቲ ቅድሚ ከዚ ኩነታት ዝነበረሉ ከለላ ይመለስ ዝብል ነጥቢ ውዕሊ ፕሪቶሪያ ብምዝላል እቶም ነቲ ከባቢ ሒዞሞ ዘሎ ዕጡቃት ኣምሓራን ሰራዊት ኤርትራን ከይወፁ ብመሰረት ሕገ መንግስቲ ፍታሕ ከም ዝወሃቦም ብምባል ምድሪ ትግራይ ናብቲ ቅድሚ ኩነታት ዝነበሮ ከይምለስ ንህዝቢ ትግራይ ተስፋ ብምቁራፅ ሓሳቡ ከንቢት እዩ። እዚ ስዒቡ ድማ ሓደ ተንተንቲ ከምዚ ዝስዕብ ሓሳቦ መስፊሮም ኣለዉ። ኣብዚ ሓለፈት ግዜያዊ ምምሕዳር ትግራይ ብምክንያት 24 ጥቅምቲ ወይ ድማ መዓልቲ ፅንተት ትግራይ ብዘውፅኦ መግለፂ ሕጉስ ከም ዘይኮነ ንምምልካት እቲ ቀዳማይ ሓሳብ እዚ እዩ። ስዒቡ ድማ ኣብ ሕቡሓት ውሽጢ ዝተፈጠረ ነቕዓ ተጠቒሙ በዚ ናይ ምዕራብ ትግራይ ጉዳይ መሰረት ኣብ ረብሑ ክቕይሮ ስለዝደለየ እውን ክኾን ይኽእል እዩ። እዚ ድማ እቲ ነቓዕ ብዝግባእ ብትግራዋይነት መንፈስ እንተዘይተኣልዩ ዓብዪ ሓደጋ እዩ። ብምቕጻል ኣብ ሕወሓት ውሽጢ ዘለዉ ናይ ሕወሓት ኣመራርሓ ብፍላይ ጉጅለ ቤት ፅሕፈት ሕወሓት ምስ ኣብዪ ኣሕመድ ዝተነጋገርዎ ነገር ክህሊ ይኽእል ይኸውን ኢለ ይግምት። ምክንያቱ ኣብዪ ኣሕመድ ዘድልዮ ሂቦም ንሳቶም ስልጣኖም ዳግም ተተረኺቦም ንዕኦም ዓብዪ ዓወት እዩ። እቲ ናይ ህዝቢ ትግራይ ውድቀት ክንዲፍረ ጣፋ ይርእዎን ይትረፍዶ ምዕራፍ ትግራይ ኩላ ትግራይ ቆራሪሶም ተወሰድዋ እውን ስልጣኖም እምበር ብዛዕባ ትግራይ ኣይግድሾምን። ብራብዓይ ድማ እቲ ግዜያዊ ምምሕዳር ምዕራብ ትግራይ ብውዕሊ ፕሪቶሪያ መሰረት ተዘይመሊስካላ ፈፂምና ኣይንቕበለካን ኢሎምዎ ክኾኑ ይኽእሉ እዮም። ከምዚ ስለ ዝበልዎ ድማ ነቲ ግዜያዊ ምምሕዳርን ምፅላላእን ፖለቲካዊ ፅዕንቶን ምግባርን ዝፈሓስዎቶ እንከሉ እውን ክኾን ይኽእል እዩ። ኣብ መወዳእታ ድማ ብዛዕባ ምዕራብ ትግራይ እቲ ግዜያዊ ምምሕዳር ዋላ እኳ እንተዘይበልና ኣይተ ጌታቸው ረዳ ብውልቁ ምስ ኣብዪ ኣሕመድ ዝተነጋገረ ወይ ድማ ዝተፈራረሞ ሕቡእ ውዕል እውን ክህሊ ይኽእል እዩ። እዚ ድማ ብሸለልተኝነት ወይ ድማ ኮነ ኢልካ ዝተገበረ እውን ክኾን ይኽእል እዩ። እቲ ስርዓት ብልፅግና ኣብ ኣከራኸሪ ዝተባሃሉ ቦታታት ብምባል እዩ ብዛዕባ ምዕራብ ትግራይ ዘውግዕ ዘሎ። ኣብዚ ግን ውሱናት ህቶታት ክንሓትት ኣለና። እቲ ግዜያዊ ምምሕዳር እውን ከስተዕሎ ዝግባእ ይመስለኒ። እቲ ቀዳማይ ቅንዕና እንተሃልይዎ ንምንታይ ብዛዕባ ኤርትራ ዝሓዘቶ መሬት ዘይዛረብ? ንምንታይ ምዕራብ ትግራይ ትኩረት ገይሩ? ወይስ ምስ ኤርትራ ዘሎ መሬትና እውን ብፌደራል መንግስቲ ክመሓደር ዝግብኦ ኣከራኻሪ ቦታ እዩ ክብሎ? ካልኣይ ንምንታይ ናይ ደቡብን ሰሜንን ምዕራብ ተመዛበልቲ ክመልሶም ኢሉ ዝርርብ ጀሚሩ? ሳልሳይ ድማ ንምንታይ ኣብ ዝሓለፈ ናይ ትግራይን ኣምሓራን ክልልን ኣመራርሓታት ኣረዳድኦ እዮም እዩ ዝብል መግለፂ ንማሕበረሰብ ዓለም ፅሒፉ? ትራብዓይ ድማ ምስ ፋኖ ውግእ እናሃለዎ ንምንታይ እዩ ፋኖ ብዛዕባ ዝደልይዎ መሬት ብፍሉይ ተሓሊቁ መግለፂ ዘውፅእ ዘሎ? ሓምሻይ ውዕሊ ፕሪቶሪያ ንክትግበር ትግራይን ህዝቢ ትግራይን ከቢድ ዋጋ እናኸፈለ ንምንታይ ሕዚ ተቀዳዲሙ ነቲ ግዜያዊ ምምሕዳር ንድሕሪ ትጎተናሎ ኢሉ መግለፂ ኣውፅኡ? እቲ ናይ መወዳእታ ሻድሻይ ድማ ኣብዚ ሰሙን እዚ
أمريكا بوغن أنتوني بلينكن زوتوتا مجلتي نيرو سألاتي كابت غراي كوتون وعلي بريتوريا كتكبر نزبل مجلتي إذا خمسي لنها اللوة نزي نقون بمقداف أكرا خار بوتاتات فيدرال منقستكا محادروم نابزبل أشكا على المنتي آتيو لتعنت محابرة سب نمنتي كندفلت أفزي قوترو تكزيام المحدار بزقباء يكتعزات أفزي اللوة إذا دماء قلت سيدخوانا قوامون هزب تغراي كفل تيقباء حزون سقطان تمري تغن مري تغراي نعاوي حمر شي تقول له مخانون نزل زي متكبر انكليل زلزل له مخاني نخنا من نحنا ون نحتت تعون تتات نقبر قالتنا ملك أنا تحزو تمال إن مريتنا إنا واقع خفيلنا لمليون هزبنا تقبرنا إذا إنا واقع داقا كنت ويبلنا نكالس فتاولوتي إسران شدشان تكمدي كلتشان عسر شدشان عمتا قز